ሕራይ፣ ቀጺልና ድማ ብዛዕባ ፓወር ኦፕሽንስ ዝብል ሓደ ሰቲንግስ ክንመሃር ኢና። ኣብዛ ስታርት ባተን ራይት ክሊክ ንግበር እሞ፣ ራይት ክሊክ ምስ ገበርና ኣብዚ ፓወር ኦፕሽንስ ትብል ባተን ኣላትና። ነዚኣ ፓወር ኦፕሽንስ ክሊክ ንገብራ። ሕራይ፣ ከምዚ ንሪኦ ዘለና ሕጂ ኣብዚ ፓወር ኤንድ ስሊፕ ዝብል ኣምጺኣትና ኣላ ማለት እዩ። ሕጂ ኣብዚ ፓወር ኦፕሽንስ እንታይ ኢና ሰቲንግስ ንቀያየር? ሓደ፣ እቲ ስክሪንና መዓስ እዩ ናብ ስሊፕ ሞድ ክኣቱ እንደልዮ ኣብዚ ኮንፊገር ክንገብሮ ንኽእል ኢና ማለት እዩ። ንኣብነት ኮምፒውተርኩም ድሕር ደኣ ኣይድል ገዲፍኩማ፣ ንስኹም ተሲእኹም ከይድኩም ኮምፒውተርኩም ሽዑ ድሕሪ 30 ደቂቕ እንታይ ክትኮን እያ መሲልኩም? እቲ ስክሪን ብላክ ክኸውን ማለት እዩ። እቲ ኩሉ ኣብቲ ዴስክቶፕኩም ዝነበረስ ኣይረአን እዩ ማለት እዩ፣ ጸሊም ይኸውን። ሽዑ ምስ ተመለስኩም ነታ ማውዝ ኣንቀሳቐስ ተቢልኩማ ወይ ድማ ነታ ዝኾነ ኪ እንድሕር ደኣ ጸቒጥኩም እታ ኮምፒውተርኩም ናብቲ ዝነበረቶ ስቴት ድማ ትምለስ ማለት እዩ። ሕጂ ናይ ከምዚ ናይ ስሊፕ ሰዓታት እንድሕር ደኣ ክትቅይርዎ ደሊኹም ኣብዚ ክትቅይርዎ ትኽእሉ ኢኹም። ኣነ 30 ሚኒት ገይረ ኣለኹ። ከምኡውን እዚ ሕጂ ኣብ ባተሪ ፓወር ብቻርጅ ክትጥቀም ከላ እያ፣ ኣብዚ ከዓኒ ብሶኬት ክትጥቀም ከላ እያ ማለት እዩ። ሕጂ ኣነ ክልቲኡ ዘ ሴም ገይረ ኣለኹ። ቀጺልና ኣብዚኣ ብየማናይ ወገን ትሪእዋ ዘለኹም ሪሌትድ ሰቲንግ ኢላ ኣዲሽናል ፓወር ሰቲንግስ ትብል ኣላ። ኣብዚኣ ክሊክ ንገብር እሞ ሕጂ እቲ ዝበዝሐ ሰቲንግስ ኣብዚ ኢና ንረኽቦ። እቲ ቀዳማይ ኣምጺልና ዘሎ ቹዝ ኦር ካስተማይዝ ፓወር ፕላን ይብለና ኣሎ። ሕጂ እቲ ፓወር ፕላን ንብሎ ዘለና ኩሉ እቲ ናይ ስክሪንና ብራይትነስ ድዩ፣ ናይ ስሊፕ ሰቲንግስ ድዩ፣ ዝተፈላለዩ ፓወር ኦፕሽንስ ኣብዚ መጺና ኢና ንቕይሮ ማለት እዩ። ሕጂ እተን ፕላንስ ኣብዚ ተዳሊናልና ዘለዋ ሓንቲ ባላንስድ ትብል ኣላ፣ ካልእ ከኣ ኣላ ሓንቲ ሃይ ፐርፎርማንስ ገለ ትብል ከኣ ክትጸንሓኩም እያ ማለት እዩ። ሕጂ ኣነ ኣብዚ ካስተም ፕላን ሰሪሐ ኣብዚ ቼንጅ ፕላን ሰቲንግስ እንድሕር ደኣ ኢለዮ ትሪእዎ ዘለኹም ኣብዚ ሕጂ ናይ ባዕለይ ሓደ ካስተም ዝኾነ ፓወር ሰቲንግ ሰሪሐ ኣለኹ ማለት እዩ። ኣብ ባተሪ ቻርጅ ጥራይ እናገበረት ክትጥቀመላ ከለኹ ኮምፒውተረይ ቻርጅ እናገበረት ክትጥቀመላ ከለኹ እቲ ዲስፕለይ ትሪእዎ ኣለኹም መዓስ ከም ዝጠፍእ ገይረዮ ኣቐዲምና ዝተምሃርናዮ 30 ሚኒትስ ገይረዮ ኣለኹ ማለት እዩ። ሕጂ እዚ ክንቅይሮ ንኽእል ኢና። ድሕር ደኣ ናብ ስሊፕ ክትኣቱ እንድሕር ደኣ ዘይደሊና ወይ እቲ ስክሪንና ናብ ጸሊም ክኸውን እንድሕር ደኣ ዘይደሊና ድማ ኣብዚ ኔቨር ክንብላ ከኣ ንኽእል ኢና። ኣነ ምናልባት 25 ሚኒትስ ክገብሮ እየ። ፕላግድ ኢን ከላ ከኣኒ እንታይ ክገብሮ እየ? ለሰይ 30 ሚኒት ገይረ ኣለኹ። ብድሕሪኡ እንታይ ኣለና? ኣጃስት ፕላን ብራይትነስ ዝብለና ኣሎ ማለት እዩ። ብራይትነስ ናይ ኮምፒውተርና ከኣኒ ብባተሪ ጥራይ ኣብ ጥቀመሉ እዋን ፉል ብራይትነስ ገይረላ ኣለኹ። ቻርጅ እናገበረት ግን ዚሮ እዩ ዘሎ። ኣብዚ ሕጂ ክውስኸሉ ከኣ ይኽእል ማለት እዩ። ሕጂ እቲ ብራይትነስ ናትና ከኣ ኣብዚ ከኣ ከነመዓራርዮ ንኽእል ኢና ማለት እዩ። ሕጂ ኣብዚ ሴቭ ቼንጅስ ይብላ ምስ ወዳእኹ። እዚኣ እታ ቀዳመይቲ እያ ማለት እዩ። እታ ካልኣይቲ ኣብዚኣ ላዕሊ ምስ ከድኩም እዚኣ ትሪእዋ ዘለኹም ኣብታ ካልኣይቲ ቹዝ ዋት ዘ ፓወር ባተን ዳዝ ዝብል ዘላ ኣብኣ ክሊክ ንግበር። ኣብኣ ክሊክ ምስ ገበርና ርእየዋ ሕጂ ብባተሪ ጥራይ ቻርጅ እናገበረት ክንጥቀመላ ከለና ኮምፒውተርናን ብሶኬት ክንጥቀመላ ከለናን እታ ፓወር ባተን እታ ኮምፒውተርና ንውላዓላ ምሻላ ፓወር ባተን ንዓ እንድሕር ደኣ ተወሊዓ ከላ ኮምፒውተርና ጸቒጥናያ ሲ እንታይ ክትገብር ኣብዚ ኦፕሽን ትነግሩዋ ማለት እዩ። ተረዲእኩም ኣሎ? ሕጂ ብቻርጅ ጥራይ ብባተሪ እናተጠቀመት ከላ ነታ ፓወር ባተን ኣብዛ ኮምፒውተር እዩ ዘላ እንድሕር ደኣ ጸቒጠያ ተወሊዓ ከላ ኣነ ተርን ኦፍ ዘ ዲስፕለይ ኢለ ኣለኹ ማለት እዩ። እንታይ ማለት እዩ እዚ ሕጂ? ናብ ስሊፕ እተው ኢለ ኣለኹ። እቲ ስክሪን ሲ ጸልማት ጥራይ ይኸውን ማለት እዩ። ሻትዳውን ዝብል ኣሎ። ከምዚ ኢላ ተወሊዓ ከላ እንድሕር ደኣ ሓንሳእ ጸቕጥ ኣቢላስ ሻትዳውን ትገብር እታ ኮምፒውተር ማለት እዩ። እንድሕር ደኣ ደሊኹም ኣብዚኣ ሰቲንግ ሻትዳውን ክትቅይሩዋ ትኽእሉ ኢኹም። ሃይበርኔት ከኣ ዝብል ኣሎ። ሃይበርኔት ከኣ እንታይ ማለት እዩ? እታ ኮምፒውተርኩም ብምሉእ እቲ ሒዛቶ ዝነበረት ተኸፊቱ ዝነበረ ፕሮግራምስ ገለ ኩሉ ከም ዘለዎ ከሎ ሻትዳውን ጌራ ትጠፍእ ማለት እዩ። ድሓር ምስ ወላዕኹማ ካብቲ ሃይበርኔት ስቴት እንታይ ትገብር? ብምሉእ እቲ ተወሊዑ ዝነበረ ፕሮግራማትኩም፣ ሶፍትዌራትኩም፣ ኩሉ ትሰርሕዎ ዝነበርኩም ፋይላት ተወሊዑ ከኣ ትጅምር ማለት እዩ። ተረዲእኩም ኣሎ? ሕጂ እዚኣ ምስ ስሊፕ ኣዝየን ፍልልይ ኣለወን። ስሊፕ እንድሕር ደኣ ጌርካያ እታ ኮምፒውተር ኣይትጠፍእን እያ። ከይጠፍአት ከላ እታ ኮምፒውተር ኩሉ ትሰርሓሉ ወሊዕካዮ ዝነበርካ ነገር ኣብ ቦትኡ ይጸንሕ ማለት እዩ። ሃይበርኔት እንድሕር ደኣ ጌርኩማ ኮምፒውተርኩም ግን እታ ኮምፒውተር ሙሉእ ብሙሉእ ሻትዳውን እያ ትገብር። ግን እቲ ተወሊዑ ዝነበረ ፋይላት ገለ ኩሉ ብሙሉእ ኣብ ሜሞሪ ስለ ዝጸንሕ ምስ ወላዕኹማ ኩሉ ከም ዝነበሮ ከኣ ይኽፈት ማለት እዩ። ሕጂ ኣብዚኣ ግን ዛረበላ ዘለና እዛ ፓወር ባተን እንድሕር ደኣ ሓንሳእ ፕረስ ጌርናያ ሲ እንታይ ክትገብር ኢኹ ትደልያ ዘለኻ ኮምፒውተርካ ማለት እዩ። ኣነ ደሓን ተርን ኦፍ ዘ ዲስፕለይ ክመርጽ እየ፣ ንስኹም ከኣ ድሌትኩም ክትመርጹ ትኽእሉ ኢኹም። ቻርጅ እናገበረት ከ? ቻርጅ እናገበረት ከላ ክትሰርሓላ ጸኒሕካ ከለኻ እንድሕር ደኣ ጸቕጥ ኣቢልካያ እታ መወልዒትን መጥፍኢትን እንታይ ክትገብር ደሊኻ ኣለኻ ከኣ ኣብዚ ከኣ ትመርጽ ማለት እዩ። ኣነ ሕጂ ተርን ኦፍ ዘ ዲስፕለይ መሪጸ ኣለኹ። ካልእ ኣብዚ እንታይ መሪፀ ኣለኹ? ኣብዚ ከዓ when I close the lid ይብለና ኣሎ። ነዛ ስክሪንና እንድሕር ዓፂፍናያ ኸ ትሪእዋ ኣለኹም ከምዛ ኣብ ስእሊ ዘላ ተወሊዓ ክሰርሓላ ፀኒሕካሲ ኣብኡ ከላ ሻዳውን ገለ ከይገበርካ ኢና ንብል ዘለና። ሕጂ ከም ዘላታ እንድሕር ደኣ ዕብጥ ኣቢልካያስ on battery charge እንታይ ክትገብር ትደልያ ኮምፒውተርካ? ኣነ ሕጂ ሃይበርኔት ክትገብር ደልያ ኣለኹ። ዋላ ፕላግ ጌራ ከላ ሃይበርኔት ክትገብር ደልያ ኣለኹ ማለት እዩ። ተረዲኣትኩም? እዚኣ ኣላትና ማለት እዩ። ብድሕሪ ኣብዚ ምስ ወዳእና እንታይ ኢና ንገብር? ኣብዚ ታሕቲ ሴቭ ቼንጅ ዝብል ኣለና። ሴቭ ቼንጅ ኢልና ከዓ ንምለስ ማለት እዩ። ሕጂ እዚኣ ተረዲኣትና ኣላ። ቀፂልና ኣብዛ ትሕቲኣ ዘላ እውን ተመሳሳሊ choose what closing the lid does፣ እዚኣ ርኢናያ ፀኒሕና። ድሓን ክሊክ እንድሕር ጌርናያ ናብኣ እያ ትወስደና፣ ናብዛ ኦፕሽን እዚኣ ትወስደና ማለት እዩ። እዚኣ ስክሪን እንድሕር ደኣ እናሰራሕና ከለና ኣብኡ ከለና እንድሕር ደኣ ዓፂናያ ሲ ኮምፒውተርና እንታይ ክትገብር ትደሊ ኣብዚ እዩ ዝነግረና ዘሎ ማለት እዩ። ካልእ እዚ ክሪኤት ፓወር ፕላን ዝብለና ዘሎ እዚ ብዚ ዝሰራሕናዮ እዩ። ካልእ ኣብዚ choose when to turn off the display ኣብዚ ከዓ ክንኣቱ ንኽእል ኢና ማለት እዩ። እዚኣ ከዓኒ ኣቐድም ኣቢልና ዝረኣናያ እታ ፕላን እያ። እዚኣ ከዓኒ እቲ ዲስፕለይ ሲ መዓስ ክጠፍእ ትደልዮ ኣለኻ ማለት ኮምፒውተርካ እንድሕር ደኣ ገዲፍካያ ከይድካ ሻሂ ክትሰቲ ኢልካ ንኣብነት ወፂኻ 25 ሚኒትስ ምስ ገበረት ኣይደልያ ዘላ ዋላ ሓደ ሰብ ኣይጥቀመላን ዘሎ። ስለዚ እንታይ ክትገብር እያ? ስክሪን ናትካ እንታይ ክኸውን እዩ? ፀልማት ክኸውን እዩ ማለት እዩ። ትሰርሖ ዝነበርካስ ኣይክረአን እዩ። ምስ መፃኻ ሽዑ ማውዝካ ምስ ኣንቀሳቐስካያ ኣብኡ ከላ ባዕላ ኣብቲ ዝነበረቶ ስቴት ትምለስ ማለት እዩ። ሕጂ እዚ ክንብል ከለና ብምሉእ እቲ ተኸፊቱ ዝነበረ ፕሮግራምስ ድዩ ትሰርሖ ነበርካ ፋይላት ኣይጠፍእን እዩ። ሕጂ ቻርጅ እናገበረት ከላ ከዓኒ ኣብዚ ክትቀይሮ ትኽእል ኢኻ። ኣብዚ ከዓ ብራይትነስ ኣለና። እዚ ከዓ ርኢናዮ ፀኒሕና። ብራይትነስ ክትቀያይሮ እንድሕር ደሊኹም ከዓ ኣብዚ ከዓ ትቕይርዎ። ምስ ወዳእኹም ሴቭ ቼንጅ ትብልዋ ማለት እዩ። ሕራይ እምበኣር ስለዚ ምስ ፓወር ዝተኣሳሰር ነገራት ምስ ስክሪንና ዝተኣሳሰር ዝተፈላለዩ ሴቲንግስ ኣብዛ ፓወር ኦፕሽንስ ኣቲና ክንረኽቦ ንኽእል ኢና ማለት እዩ። ኮምፒውተርና ምስ ወላዕናያ ናብዚ ዴስክቶፕና ምስ ኣተና ሎጊን ጌርና ምስ ኣተና ዝተፈላለዩ ኣፕሊኬሽንስ ኣለዉ ራን ክገብሩ ዝጅምሩ ማለት እዩ። ንሕና ከይወላዕናዮም ሲ ብድሕሪ መጋረጃ ኮይኖም ዝሰርሑ ዝተፈላለዩ ኣፕስ ኣለዉ። እዞም ኣፕስ እዚኣቶም ስታርት ኣፕ ኣፕስ ተባሂሎም ይፅውዑ ማለት እዩ። ሕጂ ነዚኣቶም እንድሕር ደኣ ክንረኽቦም ደሊና ኣብዚ ስታርት ንኣቱ እሞ ኣብ ሴቲንግስ ምስ ኣተና ኣብዚ ኣፕስ ትብል ኣላትና ኣብዚኣ ንኣቱ። ብድሕሪኡ እዚኣ ስታርት ኣፕ ትብል ኣላ ኣብዚኣ ምስ ኣተና እዚኣቶም ትሪኦም ዘለኹም ሕጂ ኣባይ ክልተ ጥራይ ክልተ ኣፕሊኬሽንስ ኣሎ፣ ኣብ ናትኩም ብዙሕ ክመፅእ ይኽእል እዩ ማለት እዩ። ሕጂ እዞም ኣፕሊኬሽን እዚኣቶም እንታይ እዮም ዝገብሩ? እታ ኮምፒውተርካ ምስ ተወልዐሲ ዝተፈላለየ ስራሕ ይሰርሑ ማለት እዩ። ተረዲና ኣሎ። ዝተፈላለየ ኣክቲቪቲስ ባክግራውንድ ኮይኖም ዝውልዑ ዝሰርሑን እዮም ማለት እዩ። ሕጂ ኣብዚ ፔጅ እዚ ዝመፁና ሕጂ እቶም ኣፕስ እዮም፣ እቶም ኣፕሊኬሽንስ እዮም ዝመፁና ማለት እዩ። ካልእ ከዓ እንታይ ኣላትና ኣብዚ ኣብ ታስክባር ምስ ኣተና ኣብዚ ስታርት ኣፕ ትብል ኣላትና። ኣብዚ ታስክባር ከም ትሪእዎ ዘለኹም ኣብዚ ስታርት ኣፕ ትብል ኣላትና ማለት እዩ። ሕጂ በዚ እውን ክንረኽባ ንኽእል ኢና ማለት እዩ። ትሪእወና ኣለኹም ሕጂ እዘን ክልተን በዚ ዘለዋን በዚ ዘሎን ሓደ እዩ ዘሎ ማለት እዩ። ሕጂ እንድሕር ደኣ እዚኣቶም ሕጂ እንታይ እዮም ዝገብሩ? እንድሕር ደኣ ኣዝዮም በዚሖም ነታ ኮምፒውተርና ቢዚ እዮም ዝገብሩዋ ወይ ድማ ስሎው ትኸውን ማለት እዩ። ተረዲእና? ክትጅምር ከላሲ ዝተፈላለዩ ኣፕሊኬሽን እዚኣቶም ድሕሪ መጋረጃ ኮይኖም ራን ስለ ዝገብሩ እቲ ፕሮሰስን ሜሞሪኻን እንታይ ክገብሩኻ ይኽእሉ እዮም ማለት ክቃፀፁ ስለ ዝኽእሉ እታ ኮምፒውተርካ ከዓኒ ክዝሕል ትኽእል እያ ማለት እዩ። ሕጂ ኣዝዩ ልዑል ዝኾነ ኢምፓክት የብሎምን፣ ግን ድሕር ደኣ ዘየድልዩኻ ኮይኖም ሲ ክተጥፍኦም ጥራይ ዘለካ። ኣነ ሕጂ ረእዩ እዚ ማይክሮሶፍት ዋን ድራይቭ ስለ ዘይጥቀመሉ ሕጂ እዚ ከተጥፍኡን ክትውልዑን ከለኹም ክትፈልጥዎ ክትክእሉ ኣለኩም። ትሰርሕዎ ዘለኹም ስራሕ ክትፈልጡ ኣለኩም ሓደ። ካልኣይ ነገር ጠቕሊሉ ዘየድልየካ ክኾን ኣለዎ። ንኣብነት እዚ ሕጂ ማይክሮሶፍት ዋን ድራይቭ ኣነ ሕጂ ኣይጥቀመሉን እየ። ስለ ዘይጥቀመሉ ኣብዚ እንታይ ገይረ ኣለኹ? ኣጥፊኤዮ ኣለኹ ማለት እዩ። ሕጂ በዚ እንታይ ኢልኒ ኣሎ? እዚ ስታተስ ናቱ ዲስኤብልድ ኢልኒ ኣሎ። እንድሕር ደኣ ክጥቀመሉ ደልየ ኢኔብል ገብሮ፣ እንድሕር ደኣ ከጥፍኦ ደልየ ከዓኒ ዲስኤብል ገይረ ኣለኹ ማለት እዩ። ሕጂ ከምዚ እናገበርኩም በዚ ከተጥፍዎ ትኽእሉ ኢኹም። እንድሕር ደሊኹም ከዓ በዚ ከዓ እንድሕር ደኣ ተወሊዑ ፀኒሕኩም እንድሕር ዘየድሊ ኮይኑ እዚ ከምዚ ገይርኩም ከዓኒ ከተጥፍዎ ትኽእሉ ኢኹም ማለት እዩ። ስለዚ እዞም ስታርት ኣፕ ኣፕስ እንታይ እዮም? ኮምፒውተርና ምስ ተወልዐት ምስ ጀመረት ዝጅምሩ ኣፕሊኬሽንስ እዮም እዚኣቶም ማለት እዩ። ሕጂ 10 ግዜ እናመፁ ዝርብሹኹም እንድሕር ኮይኖም ተጥፍዎም፣ ግን ዘይጥቀምሎም እንድሕር ኮንኩም ከዓ ተጥፍዎም ማለት እዩ።